ሃሌሉያ بتخل زغل እግዚአብሔር ንጉስ ክብሪ ሃሌሉያ
نسمو زئمنا فرا كنافر هاليلويا هاليلويا نسنا حيلو زئمنا فرا كنافر سلطانو زئمنا فرا كنافر نقرب له هاليلويا بس وقت مسكنا نابقي من نقرب هاليلويا ذا ساعات زي انا يقويتا يا هاليلويا نتزقبر لنا كلهم وريتا نملس هاليلويا استأكيبنا لنا جزء أهل يبارك الصون السخا عبي خان السخا نقصي خان نبلو هاليلويا كما خاز بلي يلن نبلو هاليلويا كل زخان لنا قويتا هاليلويا نودكوا ذهبنا يلو هاليلويا زين حفو قال قد كله كمي زي بنا استبعد كله ناتو بقى كي بقى ذهبنا قويتا احنا دماتنا احنا كله كي بقى ناقصي ابهر يبارك هاليلويا هاليلويا سلامنا زخنا عرفتنا زخنا هدأتنا زخنا قويتا كابت قدق تسألمات زوجنا كبسي أول زوجنا قويتا تبجاوينا عالم كتبو زي تخيل السلام زهبنا قويتا السخايا خاتم كحتنا السخايا سلامنا السخايا عرفتنا هاليلويا قويتا نفسنا تبارك الله بأخان مكح بأخان مكل بزن جوزي هاليلويا يسوع سلامي سلامي خا يسوع سلامي سلامي خا يسوع سلامي سلامي خا سلامي خا سلامي خا سلامي خا يسوع عرفتي عرفتي خا يسوع عرفتي عرفتي خا يسوع عرفتي عرفتي خا عرفتي خا عرفتي خا عرفتي خا يسوع سلامي سلامي خا يسوع سلامي سلامي خا يسوع سلامي سلامي خا سلامي خا سلامي خا سلامي خا يسوع عرفتي عرفتي خا يسوع عرفتي عرفتي خا يسوع عرفتي عرفتي خا عرفتي خا عرفتي خا عرفتي يسوع حقوسي حقوسي خا يسوع حقوسي حقوسي خا يسوع حقوسي حقوسي خا حقوسي خا حقوسي خا حقوسي خا يسوع سني خا خبري تايدلويو زخونه خبا يسوع سني خا سلامي تايدلويو زملونات يسوع سني خا خبري تايدلويو يسوع سني خا سلامي تايدلويو زفلونات وسيني كاتسكخا فليري إيا
يا ترايا تبلاشو دمت ريتا وردت زيتين الله بزح وردتا يسوس لخا كبره تايدلو زبلونا هبا يسوس لخا سلامي تايدلو زبلونا يسوس لخا مقوسي تايدلو زخونه قبا يسوس ديقا عرفته تايدلو زبلونات يسوس كبري الديقا يسوس كبري الديقا يسوس كبري الديقا كبري يسوس سلامي يسوس سلامي يسوس سلامي يسوس عرفتي تعرف أملاخ يسوس عرفتي يسوس عرفتي يسوس حقوسي كل زلو يسوس حقوسي يسوس حقوسي يسوس مقوسي يسوس مقوسي يسوس مقوسي هاليلويا كيبارك أنت كل تكون لنا እግዚአብሔር ሽምካ ይባረክ ሰላምና ሞገስና ኃይልና ክብረትና ረዳኢና ጽባቄና ኩሉ ዝኾንካ ጎይታ ስምካ ይባረክ ሃሌሉያ ስምካ ይባረክ ማንም ክበና ዘይክእል ሰላም ኣብ ማንም ክንረኽቦ ዘይንኽእል ሓጎስ ውሽጥና ዘንበርካ ጎይታ ስምካ ይባረክ በአኻ ስለ ዝዕረፍካና ዕረፍቲ ስለ ዝረኸብና ጎይታ ስምካ ይባረክ ነፍስና ምድረ በዳ ከተሕለውሉ ዘይገደፍካያ ዘህዳእካያ እግዚአብሔር ወይ ሽምካ ይባረክ ጓሳ ነፍስና ስምካ ይባረክ ናብ ልሙዕ ሸኻት መርሓና እግዚአብሔር ሽምካ ይባረክ ነፍስና ተህዳእ እግዚአብሔር ወይ ሽምካ ይባረክ ኣብ ቅድሚ ጸላእትና ማኣዲ ትሰርዓልና ጎይታ ስምካ ይባረክ ሳህልኻን ምሕረትካን ኩሉ ግዜ ዝስዕባና ዘለዋ ጎይታ ሽምካ ይባረክ ጎይታ ኩሉ ዝኾንከልና ጎይታ ተመስገን ሃሌሉያ ተባረክ እግዚአብሔር ይባረክ እዚ ጎይታ ክብርና ሃቦ እግዚአብሔር ይመስገን ካብ ውሽጢ ኸናፍርና ሃሌሉያ ንዕኡ ዝኸውን ሃሌሉያ እግዚአብሔር ይመስገን ወአምላኸይ ንጉሰይ ልዕል ከብለካ ስምካ ንዘለዓለም ዓለም ክባርኺ ኩሉ መዓልቲ ክባርኸካ ስምካ እውን ንዘለዓለም ዓለም ክውድሴ እግዚአብሔር ዓብዩ ምስጋንኡ
مسكانا يقبؤ عبيتو زي تمرماريو كاولدون ولدو قبرتات كاين ادو سلطون تقوار كاون يوريو نخبر قيس قرمخان نمستنكر قبرتات كان كاستنتني بزعبا حيلة تزفرح قبرتات كا كزاربيئو أنا ون عبيتكا كزنتوية زي أبيهر يبارخ هاليلويا زي أبيهر تايلو بكل نسو سنايو رحراحي وخاني أف كل قبرتاتي هاليلويا كم زي أبيهر أملخنا زبليل زي أبيهر يبارخ كبر نسمي يخون Jesus, hallelujah, hallelujah. بمزمور كيرنا العلك نبولينا هاليلويا نسخة أملاخنا زخون كان لابلنا كبرنا أملاخ يخون هاليلويا اسك أملاخو زخونه زي أبيهر بقود ما زحقوس زي أبيهر زي أملاخو هزبي لو هاليلويا اتنرستو زحارة يو هزبي نسو بطعيو هاليلويا نرستو خون كون زفلي ناك زي أبيهر شمو يبارخ ناتخون كون زفلي ناك زي أبيهر شمو يبارخ كيف لتنا يوشم كبر الزهاب ناك زي أبيهر شمو يبارخ هاليلويا أملخنا سلسخونك أملخنا سلسخونك لبنا يحكو سالو بقى عسر كسبح سبح يوزتت عسر كسبح يوزتت ببرختك نتسجل علونا باروت كان نتسجل ببرختك نتسجل علونا باروت كان نتسجل نسخة أملخنا سلسخوك أملخنا سلسخوك لبنا يحكو سالو بقى عسر كسبح سبح يوزتت عسر كسبح يوزتت ببرختك نتسقف علونا باروت كان نتسقف ببرختك كان نتسقف علونا باروت كان نتسقف نسخة وين نسخة سلسخونك أملخنا سلسخونك لبنا يحبو سالو بقى عسر كسبح يوزتت هاليلويا عسر كسبح يوزتت ببرختك تتسقف علونا باروت كان تسقف ببرختك كان تسقف علونا باروت كان تسقف باهلونا كن ملالس
أبراهام كنورث بحرمتنا وكنحجوز مرجم كون لنا كريستوس بحيلنا كل ملارس برخة أبراهام كنورث كنتعم شتو مانس كايتو كنتعم جنا كامس كنا كنتعم شتو مانس كايتو كنتعم جنا كامس كنا يسوس هبك خبري أبو هبك أملخو بويتا هبك علتا أبو هبك أملخو كنتعم شتو مانس كايتو كنتعم جنا كامس كنا كنتعم شتو كنتعم جنا كامس كنا مسوس هبك خبري أبو هبك أملخو بويتا هبك علتا أبو هبك أملخو كنتعم شتو مانس كايتو كنتعم جنا كامس كنا كنتعم شتو مانس كايتو كنتعم جنا كامس كنا يسوس هبك خبري أبو هبك أملخو بويتا هبك علتا أبو هبك أملخو
شتو مقدس كايتو كنتعم جنا كمسكنا كنتعم شتو مقدس كايتو كنتعم جنا كمسكنا هاليلويا حيلي مستخامة عدمي مسبلي كون كمسكين معلتي كلا قزي مساي كلو كبرين عاهب كبرين عاها كبرين عاها كبرين عاها يخوني كبرين عاها كبرين عاها كبرين عاها كبرين عاها يخوني كبرين عاها كبرين عاها كبرين عاها كبرين عاها يخون كبرين عاها كبرين عاها كبرين عاها يخون كبرين عاها حيلي مستخامة عدمي مسبلي عيكون كمسكين معلتي كلا قسيم ساي كلو كبرين عاها كبرين عاها كبرين عاها كبرين عاها يخون كبرين عاها كبروه كبرين عاها كبرين عاها كبرين عاها يخون كبرين عاها كبروه كبرين عاها كبرين عاها كبرين عاها يخون كبرين عاها حيلي مستخامة عدمي مسبلي كون كمسكين معلتي كلا قسيم ساي كلو كبرين عاها كبرين عاها اسكحينا نعو كبرين عاها كبرين عاها يخون كبرين عاها حجة كبرين عاها كبرين عاها كبرين عاها يخون كبرين عاها التان عاها التان عاها الانسان عاها يخون الانسان مسكانا مسكانا نعاها مسكانا نعاها مسكانا نعاها يخون يسوس هبك خبري أبو هبك أملخو قويتا هبك للتا أبو هبك أملخو كنتعم شتو مسايتو كنتعم جنا انت مسكنا كنتعم شتو مسايتو كنتعم جنا انت مسكنا كنتعم شتو مسايتو كنتعم جنا انت مسكنا كم سيتكبر له وقزي كفل له عيدلن كملخ فقرخات عيمه محرت تغير له تحكي سبا سجدت معاها سجدت معاها سجدت معاها يخون سجدت معاها سجدت معاها سجدت معاها سجدت معاها يخون سجدت معاها كم سيتكبر له وانا سيكبر له عيدلن كملخ فقرخات عيمه محرت تغير له تحكي سبا سجدت معاها سجدت معاها سجدت معاها يخون سجدت معاها سجدت معاها سجدت معاها سجدت معاها يخون كم سيتكبر له وقسي كفل له وعيدلن كملخ فقرخات عيمه محرت تغير له تحكي سبا سجدت معاها سجدت معاها سجدت معاها يهون سجدت معاها سجدت معاها
سجدت معاها سجدت معاها سجدت معاها سجدت معاها سجدت معاها سجدت معاها يخون كبري معاها كبري معاها كبري معاها يخون كبري معاها كبري معاها كبري معاها كبري معاها يسوس هبك خبري أبو هبك أملخو بويسا هبك لتا كم تعم جنا ما رسكا يكسو كم تعم جنا كم سكنا كم تعم شتو ما رسكا يتو كم شنا كم سكنا كم شتو سايتو كم شنا كم سكنا ادمي مسبلي عيلي مسبلي كوني كمل تغرفات عيمة محرة تقير والليل تحوي سبا سجدت معاها سجدت معاها سجدت معاها يخون سجدت معاها سجدت معاها سجدت معاها سجدت معاها يخون سجدت معاها كنسيت كبرلو وكنسيت كفللو فرقات عيمة تغير الليل شعبي سبا سجدت معاها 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 عيلي مستقامة عدمي مسبلي كون كمل معلتي كلا قسيم ساي كلو كبري نعاها كبري نعاها كبري نعاها كبري نعاها يخون كبري نعاها كبري نعاها كبري نعاها كبري نعاها يخون كبري نعاها كبري نعاها كبري نعاها كبري نعاها يكون كبري نعاها يسوس هبك خبري أبو هبك أملخو قويتا هبك لتا أبو هبك أملخو كبتعم شتو ما دسكايتو كبتعم جنا كامسكنا كبتعم شتو عرسايتو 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 طعم جنا كامسكنا هاليلويا سجدلا ساعات حجيا زي أميري بارخ صباح ويكم زمسكم خم زمس جبركم خم زمسكون اللي يكونن حج زي أميري مسكن هاليلويا
سجدتنا كلهم تعمشتو كنا يقرب قويتها هاليلويا Hallelujah. Thank you, Jesus. እግዚአብሔር ከነምልኾይና ነምልኸካ ኢና ሙሉእ ዘመንና እናበልና ቅድሚኡ ዝምረሉ ኢና እግዚአብሔር ይባረኽ እግዚአብሔር ብምስጋን ንዕኡ ምውዳስ ሰናይ እዩ ሃሌሉያ لبي أملخكاي بملو حيلي أملخكاي بكل نفسي أملخكاي بكل انتناي أملخكاي بملو لبي أملخكاي بملو حيلي أملخكاي بكل انتناي أملخكاي بكل نفسي أملخكاي بملو لبي أملخكاي بملو حيلي أملخكاي بكل نفسي أملخكاي بكل انتناي بحكن بمنفسنا أملخكا أملخكا بحكن بمنفسنا أملخكا أملخكا بحكم بمنفسنا أملخكا هاليلويا وكابيها خيري مغدس كان خمر بي ملو عدبين عهانا سكلكم عبيت كاك نبر مريض اللخو نزل علم نعهانا سكلكم كنبر مريض اللخو وكابيها خيري مقدس كان خمر بي العد بين عهانا سقلكم عبيت كاك نبر مريض اللخو نزل علم عهانا سقلكم نسخاك نبر وسينا اللخو وكابيها
مسكان خمربي ملو علمين عخان سجدكو عبيتك نبر مريض لخو نزل علم عخان سجدكو يسوس كنبر وسن لخو ملخكاي بملو لبي ملخكاي بملو حيلي ملخكاي بخلو نفسي ملخكاي بخل انتناي ملخكاي بملو لبي ملخكاي بخلو حيلي ملخكاي بخلو نفسي ملخكاي بخل انتناي ملخكاي محكم بمنفسنا ملخكاي ملخكاي محكم بمنفسنا ملخكاي محكم بمنفسنا ملخكاي هللويا سحرتك قلشت أيهود أنبسا نعها مملا كندي سنايو سلام ودا كندي تعميو عبيها كبورها دابلكو كل جزي أمليها كالخو كبورها دابلكو يسوسي أمليخك له نعها مملا كندي سنايو هاليلويا سوكا مودا كندي تعميو كبورها دابلكو كل جزي أمليخك لخو عبيها كبورها دابلكو يسوسي أمليخك لخو نعها مملا كندي سنايو سمكا مودا كندي تعميو عبيها كبورها دابلكو كل كزي يخبرك اللخو عبيها كبورها دابلكو نعها هملها اللخو قدوسها حيالها دابلكو كل كيسي أخبرك اللخو سلطونها حيالها دابلكو يسوسي همليخك اللخو كبر
كبرسكنا هابو هاليلويا كبري كله تخيل እግዚአብሔር አለኻ አንተ ኩሉ ትምርምር እግዚአብሔር አለኻ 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 ኩሉ ትኽእል እግዚአብሔር አለኻ አንተ ኩሉ ትምርምር እግዚአብሔር አለኻ አለኻ ኣብ ዙፋንካ አለኻ ኣብ ማሕደርካ አለኻ ኩሉ ትኽእል አለኻ ሕያዊኻ አለኻ ኣብ ዙፋንካ አለኻ ሕያዊኻ አለኻ ኩሉ ትኽእል አለኻ ሕያዊኻ አለኻ አንተ ኩሉ ትኽእል እግዚአብሔር አለኻ አንተ ኩሉ ትምርምር እግዚአብሔር አለኻ አንተ ኩሉ ትኽእል እግዚአብሔር አለኻ አንተ ኩሉ ትምርምር እግዚአብሔር አለኻ ኣብ ዙፋንካ አለኻ ኣብ ማሕደርካ አለኻ ኩሉ ትኽእል አለኻ ሕያዊኻ አለኻ
አሎኻ ኩሉ ትኽእል አሎኻ ያዊኻ ዓሻእን ተበለ ብልቡ አምላኽ የለ ረሲተ መሰሎ ተግባሩ ዘይምዘን አነ ግን ንዓኻ ብጽድቂ የምልእ አዳወይ አልዒለ ብልከማኻ የለ አዳወይ አልዒለ አዳወይ አልዒለ ብልከማኻ የለ አዳወይ አልዒለ ብልከማኻ የለ ዓሻእን ተበለ ብልቡ አምላኽ የለን ረሲተ መሰሎ ተግባሩ ዘይምሰል አነ ግን ንዓኻ ብጽድቂ የምልእ አዳወይ አልዒለ ብልከማኻ የለ አዳወይ አልዒለ ብልከማኻ የለ አዳወይ አልዒለ ብልከማኻ የለ አዳወይ አልዒለ ብልከማኻ የለ አሎኻ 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 እታ ኩሉ ትኽእል እግዚአብሔር አሎኻ እታ ኩሉ ትምርምር እግዚአብሔር አሎኻ እታ ኩሉ ትፈልጥ እግዚአብሔር አሎኻ አሎኻ ኣብ ዙፋንካ አሎኻ ኣብ ማሕደርካ አሎኻ ኩሉ ትኽእል አሎኻ ሕያዊኻ አሎኻ ኣብ ዙፋንካ አሎኻ ሕያዊኻ አሎኻ ኩሉ ትምርምር አሎኻ ሕያዊኻ አሎኻ ኣብ ዙፋንካ አሎኻ ኣብ ማሕደርካ አሎኻ ኩሉ ትምርምር አሎኻ ሕያዊኻ ስለዚ ክብሪ ይበካ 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 ከምልኸካ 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 ክብርን ኣቦ ሃሌሉያ ክብሪ ይበካ ክብሪ ይበካ ክብሪ ይበካ ክብሪ ይበካ ስግደት ዝግንዑ ስግደት ይበካ ስግደት ይበካ ስግደት ይበካ ስግደት ክብሪ ክብሪ ይበካ ክብሪ
هاليلويا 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 تبارك وتبارك تبارك يسوع تبارك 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 كل سلطان كل تبارك هاليلويا كل تعزازነት كل عبيد كل حمتي كل ጥበብ هاليلويا ናትካ እዩ እግዚአብሔር ሆይ ኩሉ በረከት ናትካ ተባረክ ጌታ ተባረክ ተባረክ ኢየሱስ ተባረክ ተባረክ ጌታ ተባረክ ተባረክ ኢየሱስ ተባረክ ተባረክ ጌታ ተባረክ ተባረክ ኢየሱስ ተባረክ ክብር ይበዛ ክብር ይበዛ ክብር ስም ክብር እንበካለና እግዚአብሔር አምላኬ ናይ ዛማዓት ሰባት ስለዝገበርካና በክርስቶስ ኢየሱስ ድማ ናይ ዘላለም ክብሪ ስለዝሃብካና ነመስግነካለና እግዚአብሔር አቦይ አቤትካ ክንርከብ ካባኻ ስለዝኾነልና እሞ ስለተዓብ ሓለዋኻን ፍቅርኻን እግዚአብሔር አቦ በክርስቶስ ኢየሱስ ክብር እንበካለና አነ መኔ ቤቴኸ እንታያ ከም ዝበለ ዳዊት ባሪያኻ ንሕና መኒና እግዚአብሔር ቤትና ክንታያ ባኻ ክንዝከር ናይ ዘላለም ርስቲ ስለዝሃብካና
ናይ ምንጭኻ ድማ ተኻፈልቲ ስለ ዝገበርካና ድማ ብክርስቶስ ኢየሱስ ክብሪ ንበካለና እግዚአብሔር አቦይ ሕጂ ድማ ብኩሉ ፕሮግራምና ንስኻ ክትከብር ተሪፍ ዘሎ ዘመንና እግዚአብሔር አቦ ንስኻ ክትከብረሉ ሙሉእ ብሙሉእ በአኻ ተኣሚንና እግዚአብሔር ኣብ ትሕቲ ጽላልካ ክንከውን ሓይሊ ክትበና ድማ ንጽልይ ኣለና እቲ ዝንገረና ሰንበት ቃል ድማ እግዚአብሔር ኣብ ውሽጥና ተዋሃሂዱ ክንነብረሉ ጉልበት ክትበና ጸጋ ክትበና ብክርስቶስ ኢየሱስ ንጽልይ ኣለና እግዚአብሔር አቦ ናብራና ንብዙሓት ሰሓብቲ ክኸውን እግዚአብሔር አቦ ናብራና ደቅና ድማ እግዚአብሔር ኣተዓባብያና ኩሉ ንብዙሓት ሰሓብቲ ክኸውን ብክርስቶስ ኢየሱስ ንዓኻ ኣብ ናብራና ክርዩ ንዓኻ ኣብ ደቅና ክርዩ እግዚአብሔር ብክርስቶስ ኢየሱስ ንጽልይ ኣለና ጎይታዬ ብክርስቶስ ኢየሱስ ብተፈላለየ መንገዲ ዝዋጋእና ናይ ጸልማት ኣሰራርሓ ድማ ብክርስቶስ ኢየሱስ ዝተኣሰረ ይኹን ነቲ ያው ቃል ክንገር ከሎ ኣብ ውሽጥና ኣትዩ እግዚአብሔር ከይፈሪ ከይበዝሕ ዝዋጋእ ዘበለ ኩሉ ሓይሊ ጸልማት ዝተኣሰረ ይኹን ኩሉ ክብሪ ንስኻ ውሰዶ እነዋፅኦ ኩሉ ድማ ንክብርኻ ይውዓል ንስራሕኻ ይውዓል እግዚአብሔር አቦ ቆፈና ምላእ እግዚአብሔር አቦ ስለ ትገብር ድማ ነመስግነካ بكريستوس ኢየሱስ ስም አሜን ጎይታ ይባረክ ኢየሱስ ጎይታይ እንኳን በሰላም ናብ ቤት እግዚአብሔር መጻና አሜን ናብ ቤት አምላኽ መምጻኽ እንደይሰናይ ኢየሱስ ጎይታይ አሜን ተሐጉስና ድንመጻለና ባህ እንዳበለና ድንመጻለና አምላኽ መስገን ኢየሱስ ጎይታ እዩ ናብ ቤት አምላኽ ንኺድ መስቦልንስ አነ ድማ እንታይ ኾንኩ ተሐጎስኩ ኢየሱስ ጎይታዬ አሜን እንድሕር ቀጨውጨው እንዳበለና ይመጻለ ኮይኑ ጸሎት የድለናሎ ናይ በሐቀ ባህ እንዳበለና ናብ ዝኾነ ፕሮግራም ተሰሪዕልና ዘሎሲ እቲ ተሰሪዕ ዘሎ ፕሮግራም ኩሉ ንመኒ ተሰሪዕ ዘሎ ንኹላህና እዩ ስለዚ ባህ እንዳበለና ንኣምላኽና ክነገልግል ከመይ ዕድለኛታት ኢና ጎይታ ይባረክ አሜን ኣብ ዘዳግም 28 ከንብቤሞ ናይ ክርስቶስ ብምዃንካ انت عينت برخه تاوجلك هم زلو بالعليخان قبل علي بيتكان كنرينا قويتا يبارك شعو نابت كال بروجرام خيد متن بهتا ابو زيحب الليني 28 كفقد حدا خي جمري اب زداغم يزلغو كون دما ايو قال እግዚአብሔር አምላክ አጸብካ አንተ ሰማዕኻ اذا انا لومي زكا زلو كل تزازات تطنقيك አንተ ገበርካዮ እግዚአብሔር አምላክ አብልዕሉ ሁሉ ህዝብታት ምድሪ ክብከብ ለካዩ قال እግዚአብሔር አምላክ እንተ ሰሚዕኻ እዚ ሁሉ በረኸት ክመጸካን ክረኽበካን እዩ ንስኻ ኣብ ከተማ ብሩኽ ትኸውን ንስኻ ኣብ መሮሮ ብሩኽ ትኸውን ፍረኸርስኻን ፍረ ምድርኻን ፍረ ማልካን ምውላድ ላምካን ምፍራይ ኣባጊዕኻን ኸኣ ብሩኽ ይኸውን ሞሰብካ መለሲኻን ብሩኽ ይኸውን ንስኻ ኣብ ምእታውካ ብሩኽ ትኸውን ንስኻ ኣብ መውጻእኻ እውን ብሩኽ ትኸውን ነቶም ዝለዓልኻ ጸላእትኻ እግዚአብሔር ኣብ ቅድሚኻ ተስዓርቲ ይገብሮም ብሓደ መንገዲ ይመጽኻ ካብ ቅድሚኻ ድማ ብሸውዓተ መንገዲ ይሃድሞ እግዚአብሔር ኣብ ቆፈኻ ኣብ ኩሉ ተግባር ኢድካ ድማ በረኸት ይዘልካ ኣብታ እግዚአብሔር አምላክካ ዝሃበካ ምድሪ ድማ ክባረኸካ እዩ ይብለና አሜን ሪኽሞ ደዝ ኩሉ በረኸታት ሰሚዕኹሞ ንእግዚአብሔር ብክርስቶስ አሚንና ነቲ ተዋበና ቃል ክንእዘዝ ክንጅምልከርና እዚ በረኸት ወርድ ኢልኩም ድማ ረእይዎ ብሙሉእ ኣብ ቤትካ ኣብ ልዕሊኻን ይፈስስ አሜን ባበሉ ኢየሱስ ጎይታይ ይውሰድ እኮ አይብልኩን ናባኹምስ ይፈስስ ናብ ቤትኩም አሜን እግዚአብሔር እሙን እዩ ከም ቃል ድማ አምላኽ መስገን ኢየሱስ ጎይታይ ናብ አጋሽ ምናልባት እንተለውና ነጋሽ እንኳ ዓብድሓን መጻኹም ክብል የሞ ምልክት ሃውን እንድሕር ሓደሽቲ ዝመጹ ወይ ገሽኩም ዝቐንኹም እንተሊኹም ኩላህና ዝነበርና ኢና እግዚአብሔር ከመልሽ የብዛሓና በሉ አሜን መተማታ ብዙ ይብለይኒ ናብ ቃል አምላኽ ተንከይዲና ሓንቲ ግን እንታይ አላ ደቅኹም ካብ 13 ዓመት ንላዓል ዝኾኑ ናይ ጥምቀት ፕሮግራም ስለንገብር ኣብ ዝመጽለሎ ናይ ፒክኒክ ንገብረሉ ትምርቲ እዛ ትመጽለላ ሰሙን ስለትጅመር ክመሃሩ ከተመዝግቦም ነቶም ናይ ሳንዴይ ስኩል ተማሃሮ ተዛረብዎንሞ ትምርቲ ክጅመር እዩ 13 ዓመት ንላዓል ዘይተጠምቁ ደቅኹም ክጥመቁ እንድሕር ዳት ውሽጦም ተደሪኾም አሜን ንሕና ይንላዓሎም ባዕሎም ክጥመቀ ኣነስ ንጎይታ ክጥመቅ ደልየ ብማይ ክጥመቅ ደልየ ክብሉ ከለው ትምርቲ ይዳለወሎም ኣሎ ክመሃሩ እዮም ነቲ ትምርቲ ሽዑኻ ጥምቀት ኮዝዮም ዓበይቲ ኮይና ድማ ዘይተጠመቅና ተለና ድማ ክፉት ይትደገ ማለት ጎይታ ይባረክ ኢየሱስ ጎይታ አሜን ጎይታ እስኪ መዛምራን ጎይታ ይባርኩም
آمين ككملش እግዚአብሔር ከከመልሽ የበርትዕኸን አሜን የበርትዕኸን ይለ ሰሚዕኩም እንዶ እኩም አይበልኩም ወድድ ባህል ስለዚህ ራሁ ጎይታ ኢየሱስ ጎይታይ በወዳድ ድማ እግዚአብሔር ይባረከን አሜን የምጸልከን ጸለይቲ አወዳት የምጻልና እግዚአብሔር ወ ቢንያም አለው ሐቅሁ ጎይታ ይባረክ ኢንፎርም ስለዚህ ገበሬ ያስተዋል ኩሉ ሓንቲ ግን ትዝርብ ከብልሞ ንሲራክ ሓወይ ንቅድሚት ክጽውዕ ኣብ ጸሎት ክንጽልይ ከለና majority تسعان تشعت النبت تشعت تدخل لكريستيان زمزة قوي تبارك أو ده تطمت ندمان لهم نمسع بركن عصف نجارات كلهم قير كلهم رينا أب حضرنا قير كلهم رينا أب دقنا قير كلهم رينا أب مدرنا قير كلهم ما رينا أيرات كلهم ما أب تحت قصصرنا خوني يسوع قوي تاي آمين نتصلت እግዚአብሔር ሸውሃትኩም ይخفته بداي تصلت مس أملاك كونكشن كجبركاس لك تليفون بداي كورنت زني حجوكا كوردلسين ግን ተናገለም ተሐሲብኩም بداي كورنت ይሰርሕና لك ክርስትና ድማ ከማ ማለት ያ እና እግዚአብሔር ናይ ጸሎት ሸውሃትና ይخفته ሙሰቦና ክንዘራረብ ሙሰቦና ክንዕልል አቦና ከምዕደና አቦና ድማ በዚ መንገድ ድኺድ በዚ አስጌጋ ያኽብለና እንድሕርዳ ኮይኑ ሙሰቦና زي قارص كفوت سماي كلونا له زي كريستنا لك تنفاس كم زي بالك خمريال كتعصياسي سلسله كما كصنا يخلنا ጸሎት زي بلو يودما ويدما ጸሎት زي بلا ቤተሰብ ድማ ويدما ጸሎት زي بلا ማህበር لك تعبست اوكسجين كيتركب تعبست ማለት እዩ ፈቲኹም ጸልዩኹም ፈቲና ጸሊና ጸሎት ኣብ ህይወትና ኣብ ቤትና أمحبر أملاخ سلهاجرنا مدرنا كنصل تخوينا نجارات كل وقت كله خنرينا كوفيل كتريع خاي متسني في سالون كونكا يسوع قويتاي آمين كل ساعة قوي أقتل نتخلون كذن قوي خان إخزابير من فسكر يزاربكم ذلوا بفضل بركم لنفسكم كمان زي تصلي سبات نتا نفسكم نتا حضركم نتم دقكم زي تصلي تخونكم نزابيكم تبوم دلهم دقكم بدم غيركا تشوفونهم دغربوا ميل أب كل ما يباركم آمين يسوع قوي تاي نعسيرك حوي كي وسق قال أمه أملاخ بارة البرنامج قالوا كلهم تقدم يدنا እግዚአብሔር ተመስገን ይሁን ከመቀን ይሁን እግዚአብሔር ይመስገን እግዚአብሔር ሲነግረን አለው ማለት በጸሎት ክንጽልይ ቃል አምላክ ከነጽነ በሐባር ድማ በህብረት ሁሉም ጌራ ክንቆርስ ናይ እግዚአብሔር ፈቃዲ መደብን እግዚአብሔር ይመስገን ሐጽር ጸሎት ክንጽልሞ ጅምሪና ቅዱስ እግዚአብሔር አምላክ ነመስግነካለና ከማ ሐዝበላ ዓቢ አምላክ ወል ሓደ የለን ንስኻ ዝበልካየ ይኹን ዝሓሰብካየ ይፍጽም ዝመደብካየ ድማ ይትግበር ይሞ እግዚአብሔር አሳሰርካ ክንከይድ ትጠሊቅ ዝኾነ ፍልጠትካን መዝገብ ቃላትካን ኩሉ ኣብ ልበና ክሕተም ብስም ኢየሱስ ንጽልይ እግዚአብሔር ክንስጉም ከለና ሁሉ ንዓኻ ክንሓስብ በአኻ ክንዛረብ ንዓኻ ድማ እግዚአብሔር ትመንግስትኻ ክረአየና ኣብ ቅድሚ ዓይንትና ተቐጂሉ ድማ እግዚአብሔር ምስኻ ከም ዘለና ርድእና ብስም ኢየሱስ ንጽልይ ኣብ ዙፋንካ ንስኻ እዚኻ ክቡር ኢኻ እግዚአብሔር እቶም ኣገልገልትኻ ኩሎም ዙፋንካ ምስ ረኣዩ ዘይተለወጠ ሓደ እኳ የለን ቅዱሳት መላእኽቲ ዙፋንካ ምስ ረኣዩ ኩሎም ይሰግዱልካ የምልኹኻ ዝዛረብዎ ቋንቋ ስጋዕ ዝጠፍኦም ናባኻ የምልኹን ይፈሱም ብምሉእ ሓይሎም ብኹለንተንኦም የምልኹኻ ንሰግዱልካን እዮም እሞ ነዚ ነገር እዚ እግዚአብሔር ውሽጥና ከተነቃቅሕ ጸጋኻ ከተፍስስ እዚ ክርዳእና ሞ ብሓርነት ንዓኻ ክነምልኸካ ብስም ኢየሱስ ንጽልይ ስለ ኩሉ ነገር ክብር ተመስገን ንቓልካ ባርኽ ብስም ኢየሱስ አሜን እግዚአብሔር ይመስገን ከምዚ የሴፍ ሓወይ ዝበሎ ካብ ሶኒ ስጋዕ ሰንበት ዘሎ ኩሉ ፕሮግራማት ኣቦትውሎ እሱ ስለ ዝበሎ ንስኻትኩም ካትፈልጦ ወይ ይሓስብ ማለት እዩ እግዚአብሔር ይመስገን መበገስ ጥቕስና ኣርእስተይ ትዕቢትን ትሕትናን እዩ ክልቲኡ ቃላት እዩ ትዕቢትን ትሕትናን ዝብል እዩ ማለት እዩ ኣብ ዘመን እዚ ኣዝዩ ደሸግር ዘሎ ነገር ክልቲኡ ኮይኑ የርእዮ ዘለኹ ማለት እዩ ብሕልፊ ኣብ ምዕራባዊ ሕቡራት ኣሜሪካ ንቕመጥ ሰባት ብጣዕሚ ንሽገረላ ሓንቲ ትዕቢት እያ ትሕት ዘይምባል ድማ ብጣዕሚ ዘሸግረና ማለት እዩ ኩላና ኣዊና ዘለና ማለት እዩ
ወንጌል አርእስተይ መበገስ ርእስተይ ማለት እዩ ቀዳማይ ጴጥሮስ ምዕራፍ 5 ቁጽሪ 5 ቀዳማይ ጴጥሮስ ምዕራፍ 5 ቁጽሪ 5 ምዕራፍ 5 ቁጽሪ 5 ከምዚ ድማ ትብል ኣብ ገጽ 251 በትነ 954 ተሓት መዝሓስኩም ማለት እዩ ከምኡ ከዓ ኣቶም መንእሰይ ነቶም ዝዓቢኹም ተገዝእዎም ኣምላኽ ንዕቡያት ይመዓቶም ንትሑታት ግና ጸጋ ይህቦም ክልተ ነገራት ኣምላኽ እንታይ ኢሉ ንዕቡያት ይመዓቶም ንትሑታት ግና ጸጋ ይህቦም ኢሉና ስለዚ መጀመርያ ኣርባዕተ ነገራት ኢና ሎም ብሓደ ክንርኢ ሓደ ትሕትና እንታይ ማለት እዩ ትሕትና ዝመስል ኣሎ ትሕትና ዘይኮነ ትሕትና ዝመስል ኣብ ባህልና ዘጠረናዮ ብዙሕ ኣሎ ትሕትና ዘይመስል ትሕትና እዩ ዝመስለካ ግን ትሕትና ኣይኮነን በመጽሓፍ ቅዱስ ትሕትና ንብሎ ነገር ኣሎ ትሕትና እንታይ ማለት እዩ ትርጉሙ ትዕቢት ከታይ ማለት እዩ ብሓደ ክንርኢና እሞ ድሓር ድማ ምሳሌ ዝኾነና ኣብነት ካብ ብሉይ ኪዳን ይኹን ካብ ሓድሽ ኪዳን ክንርኢና ድሓር ንሕና ካብዚ እንታይ ንምሃር ዝብላ ሰለስቲአን ኢና ክንርኢ ማለት እዩ ትሕትና እቲ ናይ ትሕትና ትርጉሙ በመጽሓፍ ቅዱስ መሰረት ዕብራይስጢ ኣራማይስጢ ግሪክ አይብለኩም እኔ ብትግርኛ ማለት እዩ ትሕትና ማለት ድማ ዝገበርካ እንተገበርካ ኣምላኽ ይገይርዎ እዚ ዝሰራሕካ ተሰራሕካ ኣምላኽ ይገይርዎ እዚ እንዳበልካ ብልብኻ ምእማንን ብቓልካ ምዝራብን እዩ ትሕትና በመጽሓፍ ቅዱስ መሰረት ዝገበርካ ተገበርካ ዝሰራሕካ ተሰራሕካ ኣምላኽ ይገይርዎ እዚ ኣነ ኣይኮንኩን ኢልካ ንርእስኻ እንታይ ምግባር ምኽሓድ ማለት እዩ ካልእ ትርጉሙ ድማ ትሕትና ማለት ንኻልኦት ካብ ገዛ ርእስኻ ኣብሊጽካ ምርኣይ እዚኣ ብጣዕሚ እያ ተሸግረና ክርያ ኢና ሳልሳይ ድማ ትሕትና ማለት ብዛዕባ ርእስኻ ዘለካ ኣረኣያ ልክዕ ዝኾነ ኣረኣያ ማለት ዘይኮንካዮ ነገር ዘይምዃን ማለት እዩ ልክዕ ኣረኣያ ብዛዕባ ቅኑዕ ዝኾነ ኣረኣያ ብዛዕባ ርእስኻ ምህላው ሕልፍ ዝበለ ከም ዘይኮንካ ኩሉ ሕልፍ ዝበለ ነገር ከም ዘይብልካ እንታይ ማለት እዩ ልክዕካ ምፍላጥ ማለት እዩ ታራብዓይ ድማ ንርእሰይ ይሕሸኒ ዘይኮነስ ንብጻየ ክሕሾ ኢልካ ምጥማት ኣዝያ ተሸግረና እያ ማለት እዩ ናይ ትዕቢት በመጽሓፍ ቅዱስ መሰረት ደፊኒሽን ወይ ቃል ትርጉሙ ድማ ትዕቢት ኣንነትን ኩርዓትን ምርኣይ ምዝራብ ምሕሳብ ማለት እዩ ብጣዕሚ ዝገርመኒ ብባህሊ ዘጥረናዮ ነገር ኣሎ ኩሩዕ በላታ ትባህሉ ዶ ከምኡ ብዙሕ ዶ ሰሚዕኩም ብዙሕ ሰሚዕና ኢና እዚ ብመጽሓፍ ቅዱስ ግን ትሕት በላታ ኢና ክንቂሮ ዘለና ኩሩዕ በላታ ዝበሃል ነገር መጽሓፍ ቅዱስ ንኩርዓት ምሳሌ ምዕራፍ 16 ቁጽሪ 18 እንታይ ይብለና ትዕቢት ንውድቀት ትቕድማ ውርደትከ ንመን ውርደት እንታይ ትገብር ንኩርዓት ኢሉና ኣሎ ስለዚ ውርደት ክትዋረድ ተደሊኻ ኩርዕ ትብል ማለት እዩ ስለዚ ኣንነትን ኩርዓትን ብጣዕሚ እዩ ዝጎድለካ ማለት ዝጎድኣካ ካልኣይ ትርጉሙ ትዕቢት ኣነ እንደ ገይረዮ ኣነ እንደ ሰሪሐዮ ኣነ እንደ ፈጺመዮ ኢልካ ምንያት በቃ ከምዚ ሓደ ነገር ዝገበርካ ከተርኢ በቃ ኣነ እኮ ገይረዮ ኣነ እኮ ፈጻሚ ኣነ እኮ ገባሪ ሓዳጊ ምባል ማለት እዩ ዝገርም ኣብ ምዕራባዊ ሃገራት ምስ መጻና ብዙሕ ኢና በዚ ንሽገር ንምንታይ ንሽገር ድማ ክንሪኦ ኢና ማለት እዩ እቲ ሳልሳይ ድማ ኣነ እኮ ማዕረ ናይ እከለ ማርቆስ ዝበሃል ሽም ይብልና ንሓቂ ኣብዚ ንዓኹም ከይመስለኩም ኣነ እኮ ማዕረ ናይ ማርቆስ እያ ኣነ ማርቆስ ማዕረ እኮ እዩ ማዕረ ኢና እኮ ብሃብቲ ክኸውን ይኽእል እዩ ብፍልጠት ክኸውን ይኽእል እዩ ብንብረት ክኸውን ይኽእል እዩ በዲግሪ ስታተስ ቦታ ዘለኻዮ ስልጣን ዝና በዚ ኣነ እኮ ማዕረ እከለ ኣነ እኮ ካብ እከለ ይበልፅ እየ ዝብል ኣብ ልብኻ እንተዳ ኣሎ ትዕቢት ኣቲካ ኣሎ ማለት እዩ ትዕቢት ከዓ ንኹላትና ኣብ ኣፍ ደገ ኮይና ኩሉ ግዜ እያ ትኩሕኩሕ ብጣዕሚ ሓደገኛ ዝኾነት ነገር ንኹሉ ኣማኒ ክሪኦ ኢና ንኣመንቲ እውን ከም ትገብር ማለት እዩ ስለዚ እዚ ካብ ረኣና
نزخوننا مسالي 4 ነገራት كرينا مجمريا نريو نقص عزياء كان أي زينا موائل مراف أسرة كان أي زينا موائل مراف أسرة كان أي زينا موائل مراف أسرة أسران شدشتين يرتا كان أي زينا موائل مراف أسران شدشتين كن كيدينا مو رينا ناي أوزيا تاريخ ناي بحق كاب مزحف قدس زحزن تاريخ الساب أيزي انتاي مكتوب ليكم وتدرنا تبلكم لعل زبالة سب زنبره بفلتت تبلكم كب زبالة فلتت سنبره بتحجر كبرت تبلكم كبرتو عزيو زجننه عندنا خا بخمس مهندس مخان بقداو نخالقوت من بداب ممهارنا ميليتري ويكانا وتدرنا عزيو فلوت زنبره سباي ورؤو أبو طرح زي كونس أتوم نبيات هاب جيزي أزنبورو بزعبو استزاربو سبعي أسران نخيد كتر حدا أسران شدشان كتر حدا على أي زينا موائل مراف أسران شدشان كتر حدا بزلو هزبي يهودا خاء نعوزيا نسود 10 شدشت عمد كله وسيدوم نقوب كند أبوه أماسيا أنجسو imagine ودخن دي عمد إله 10 شدشت ود 10 شدشت عمد كلنا أنتي نقبر نيرنا حلفنت كسع دي تسكيم قوم زلو خطر إليه نقوس نحدا حقر كخون يوم تسوي يوم ود 10 شدشت عمد كخون كلهم مسوي يوم مخنيات أماسيا زبها لابو حتى أسيروس لزنبري أمركو خلوا أسيرهم موس لزنبرو مبار نودو ننقصو يلوم تعدمة عمتات بزح كركرس لزلو أوعيت وكمني أبتنايتنا ملكوتاوي زخانة بزح كركرات أوعيت وكمني تما عسكم زناقسة كميلو خم زناقسة عدمتات بزح يزقلت بشام نايك في الزمن قد من لدة كريستوس كم زخانة قرقص أنياتات يوم مالتي شام نايك في الزمن قد من لدة كريستوس مالتها مالتيو كابشو عتميتن 9 كساشو عتميت عمت مرد قد من لدة كريستوس سلو خلو شام نايك في الزمن يبال مالتي سلازي أبزخ نجس يلوم تصوي عمو ود 10 دشت عمتي فلتأتو حسبو عارخ ندي فلتأت كم زلو مغا حجر ملوك مرح تتصابعتي أبجونو بزحت يوم زلو نإسرائيل تتصابوا فلسطين علو حيتاويان علو يبوساويان علو أموناويان علو زيوم بزحت كلو نعان جسيلوم أبوتات يومو أماسي أبوه مساعتوا نسو نيلوت سرح إيلوت سرح إيلوت قال فوف أقوابا تبهال زلا حجي أبزناي سميناوي جاف ناي سميناوي جاف ناي ريدسي ويكا كيف حريات بهال كيف بهال كله إرترا خين خيد بعد السعودي بعد القبسي بعد جوردان يوردانوس كباب زلوا مالتي كوست لاين زياتين زلوا مالتي سلزي أبزبوت هذه نزيع جمرة بلوس إلوت بحال سريحوا ود 10 شدش عمت انتي سريحو إلوت بحال سريحو اتنقوس مسابوتاتو بزدق أسد ما نبي هدا ملسا إذا إلوت بحال نجر بتاع مع شجاريته فلسطين حزوة إسرائيلاوين يوستوا فلسطين حزوة إسرائيلاوين يوستوا كم زعينتين يرو توسيدا سلازنا برد كابتم وسيدهم ما زلوا ويكالو صلات ينور زبلهم اسرائيلاوين يوستوا مسخ املسا حجز تو يلو تاغيرو يلو سريحو قالاي كتاغيرو نزيا بوتا زيا مليسوا نبي هدا مليسوا مالتي عزيا خنقس كله ود 10 6 عمت نبره مصحف قدس دقيمو نغرنا خلو اتكرو خنغبرالنا ود 10 6 عمت حلافنت وسد سب 50 كلتن عمت دما بيرساليم جزاء كاب يهودا كلهم نجستات زلع على زجزاء 50 كلتن عمت زنقوس زيو سمادي أخا يقول يايو نسا كاب يرساليميا كنت أبو أماسيا زجبورو كله دما نسو اللهم ساي بحارس كنبلا أبكدمي إخزابيهر كونو جبره كابتن كونو زجبورو تبعي لهم زنبورو حدا
ንጉስ አማስያ ብኡ ቁኑዕ ከም ዝገበረ ተነጊሩና እዚ ውዱ ድማ ቁኑዕ ከም ዝገበረ ተነጊሩና ብዙሓት ነገስታት ናይ ይሁዳ ቁኑዕ ዘይገበሩ እዮም መብዛሕቶም ዝተወሰኑ ጥራሕዮም ንጉስ አሳ ዝተወሰኑ ሰባት ንጉሳት ጥራሕዮም ቁኑዕ ኣብ እግዚአብሔር ኮይኖም ዝተመላለሱ ግን ቅንዕና ካብ ሰብ ይርከብ ድዩ ዝብል ሕቶ ከነስእ ንኽእል ኢና ማለት ወዲ ሰብ ልቢ ሰብ እንታይ ኢልዎ ኣሎ በኤርምያስ ምዕራፍ 17 እንታይ ኢልዎ ኣሎ ልቢ ሰብ ሕሱምን ጎራሕን እዩ መንከ የስተውዕሎ ስለዚ ቅንዕና ከገብር ዝኽኣለስ ብምንታይ እዩ ተዳኢልና ቁፅሪ 5 ነጊራትና ቁፅሪ 5 እቲ ናይ ኣምላኽ ራእይ ዘስተብህል ዘካርያስ ክሳዕ ዘሎ ከዓ ንኣምላኽ እንታይ ይገብር ነይሩ ይደልዮ ነበረ ንእግዚአብሔር ክደልዮ ከሎ ድማ ኣምላኽ እንታይ ይገብረሉ ነይሩ የቃንዓሉ ነበረ እዚ ዑዝያ እንታይ ዝገብር መስለኩም ሓደ ነገር ክምድብ ከሎ ናብ ዘካርያስ ዝበሃል ካህን ይኸይድ መምርሒ ወስድ ካብኡ እግዚአብሔር እንታይ ይብላሉ እንታይ መደቡ እግዚአብሔር ይብሎ ኦኬ ንኣምላኽ ስለ ዝደልዮ ዝነበረ ዘካርያስ እዚ ነቢ ዘካርያስ ትንቢት ዘካርያስ ጸሓፈ ይኮነን ካልእ ዘካርያስ እዩ እዚ ዘካርያስ እዚ ዘካርያስ እዚ ነቢ እንታይ ገይሩ መጺኡ ሓቶ ኣነስ ከምዚ ክገብር ደልየ ኢሉ ባዕሉ ስጉምቲ ይወስድን እዩ ቅድሚ ምግባሩ እንታይ ይገብር ንኣምላኽ ይደሊ እታ ምስጢር እዚኣ ምስጢር ዓወት ናይዚ ሰብኣይ እዚ ንጉስ ዖዝያ ንኣምላኽ ምድላይ ንኣምላኽ ዝደልዮ ብምንታይ ኢልና ብነቢ ዘካርያስ ኣብ ብሉይ ኪዳን ነቢያት ጌርካ ኢኻ ንኣምላኽ ሓደ ካብቲ ጥቀመሉ ነበርካ መገዲ ማለት እዩ ራእይ ዝብለና ዘሎ ነቢይ ማለት እዩ በዓል ራእይ እዮም ዝበሃል ነይሮም ሳቶም ወፂኡ ከዓ ምስ ፍልስጤማውያን ተዋግዐ ሕጂ ኣምላኽ ዘቃንዐሉ ምዃኑ ጸላእቲ ናይ እስራኤል ዝነበሩ ከም ዘቃንዐሉ ዝርዝር ኣትሎ ማለት እዩ ንመካበቢያታት ጋትን መካበቢያታት ያብነን መካበቢያታት ኣሽዶድን ኣፍረሰ ኣብ ምድሪ ኣሽዶድን ኣብ ማእከል ሃገር ፍልስጤማውያን ከዓ ከተማታት ሰርሐ ኣቤት ኣምላኽ ክቕንዓልካ ከሎ ክጥዕም ኣብቶም ጸላእቱ ዘለዋ ሃገርሲ እንታይ ገይሩ ኢልና ከተማታት ሰርሐ ሓንቲ ከተማ ኣይኮነን ብዙሓት ከተማታት ሰሪሑ እንታይ ስለ ዝኾነ ንኣምላኽ ስለ ዝደለየ ኣምላኽ ድማ ምስኡ ስለ ዝነበረ ስለ ዘቃንዐሉ ዓሞናውያን ድማ ንዑዝያ ይቕረታ ቁጥሪ 7 ኣብ ልዕሊ ፍልስጤማውያንን ኣብ ልዕሊ እቶም ኣብ ጉር በዓል ዝነበሩ ዓረባውያን ኣብ ልዕሊ ማዑናውያንን ከዓ ኣምላኽ እንታይ ገበሮ ሓገዞ እምበኣር ቅንዕና ክገብር ዝኽኣለ ንኣምላኽ ስለ ዝደለየ እዩ ንፍልስጤማውያን ክስዕር ዝኽኣለ ንጸላእቲ እንታይ ስለ ዝኾነ ኣምላኽ ስለ ዝሓገዞ እዩ እዚ ሰብኣይ እዚ ክልተ ኣስማት እዩ ዘለዎ ካልኣይ ነገስ ምዕራፍ 15 ምስ ከድና ኣዛርያ እዩ ሽሙ ዘገርም እዩ ካልኣይ ነገስ ሞኑዕናይ ምዕራፍ 14 ቁፅሪ 21 ምዕራፍ 15 ቁፅሪ 1 ክንሪአን ኢና ካልኣይ ነገስት ምዕራፍ 14 ቁፅሪ 21 22 بزلو حزب يهودا دما نا أزاريا السبعي زيو نسو ود 16 عمت كله وسيدوم نو أبكند أبو أماسيا تجبروا أنجسوا أبزق على زينا موال مراف سنة شمني لنا شو عزيا كلتي أتنشمن ما تشمين عند إيه عبد جزيتي الشمومسي كمي كم زنبر أنا بتعمي زدنا ناتيشم سيراكيو ترجم زي يقولوا شيء يقولوا عن كالي زبال أبد مصحف قدس كنيلا زي أنكن أسمعتهم بتعمي زجر أزاريا مالت ترجمو إخزابير حجزو مالتي بس هاي بلوكم إخزابير حجزو تقدم يشمو إخزابير حجزو نبتخلا يمس مصهم كات جرب إخزابير حجزو خبز أني حسيت تخلا يدما إخزابير حيلو بقعتوي God is his strength مالتي كلتي انسي እግዚአብሔር ዘለውን ሽሚ ክልቲኤን ካብ ህይወቱ ተፈጺመን ታሽማ ቦና ዲዩ እንደውጽሉ ዲ እግዚአብሔር ታባ ይፈልጥ ግን ክልቲኤን
እግዚአብሔር ስለዛ ሓገዞ እንታይ ኮይኑ መገዱ ተቃኒዕሉ እግዚአብሔር ስለዛ ሓገዞ እንታይ ኮይኑ ንፍልስጤማውያን ጸላእቱ ሲሩ እግዚአብሔር ስለዛ ሓገዞ እንታይ ኮይኑ ወደ 16 ዓመት ከሎ ነጊሱ እግዚአብሔር ስለዛ ሓገዞ እንታይ ኮይኑ ሕጂ ክሪኤና ቀፂልና እሱ ጥራሕ ድማ ኣይኮነን እግዚአብሔር ናቱ ብቕዓትን ክእለትን ስለዝነበረ ድማ እዚ ነገር እዚ ቃንዕሉ ኽኢሉ ማለት እዩ ኣራይ ሕጂ ንቐፅል ኣስማቱ ክልተ ከም ዘለዋ ርኢና ኣለና ማለት እዩ ድሓር ናብቲ ካልኣይ ዜና መዋዕል ምዕራፍ 26 ክምለስ ሕጂ እንታይ ገይሩ ቁፅሪ 8 ዓሞናውያን ድማ ንዑዝያ ህያባት ሃብዎ ምሳይ ዝክበልዋ እዚኣ ንሱ ብዘይልክዕ እንታይ ገበረ በርትዖሞ ስሙ ክሳዕ ግብፂ ከደ ኣቤት ዝና መፂያ ሕጂ ሽም መፂያ ሕጂ ኣዝዩ ተፈሊጡ ግብፂ ማለት ከምዚ ናይ ኣብ ዘበን እዚ ሕቡራት መንግስቲ ኣሜሪካ ማለት እዩ ኣዝያ ዝለዓለት ዝነበረት ብስልጣኔ ሓንቲ ግብፂ እያ ኣዝዮም ልዑላት እዮም ነይሮም ግብፂ ካብቶም ልዑላት ዝነበሩ ኤግዛክትሊ እኳ ክንገብሮ ይንኽእልን ኢና ምክንያቱ ሽዑ ነገስታት እዮም ነይሮም ሕጂ ፕሬዚደንት ካልኦት እውን ፕራይም ሚኒስተር ገለ ኣለዎ ኤግዛክት ማች ክንገብሮ ኣይንኽእልን ኢና ግን ኣዝዮም ፍሉጣት ዝነበሩ ነገር እዩ ኣብ ግብፂ ሽምካ ተፀዊዑ ኣዝኻ ፍሉጥ ክትኮን ኣለካ ማለት እዩ ስጋዕ ሃገሩ መግደፍዎ ናበይ ከይዱ ወርኡ ንግብፂ ኸይዱ ሕጂ እግዚአብሔር ሲ ክሳዕ ክንደይ ከም ዘቃንዐልካ ይዘርእየና ንእግዚአብሔር ክደልዩ ከለኻ ንእግዚአብሔር ደሊኻ ካብ ልብኻ ትመፁ ከለኻ እግዚአብሔር እንታይ ገብረካ ይሕግዘካ ብቕዓት ኾነካ ክእለት ኾነካ ሓይሊ ይህበካ ሓቂ እንዴ ናብቲ ህይወትና ድሓር ምስ መፀና ክንሪአና ማለት እዩ ሓራይ ስለዚ ጽልዋ ድማ ዘለዎ ኮይኑ መቸም ምስ ሓያል እንታይ ግበር እዩ ተመሓዞ እዩ ሓቀ አሁን ዝብል ትምስላ ሓያል ተመሓዞ እዩ ኣብዚ ግዜ ጽልዋታት ኣለዎ ስለዚ እንታይ ገይሩ ጽልዋ እንታይ ገይሮም ህያባት ከምፅሉ ጀሚሮም ካብ ካልእ ዓዲ መፂኦም ሲዋ እዚ ንጉስ እዚ ደኣ ዘገርም ንጉስ ኢሎም ህያባት ከምፅሉ ጀሚሮም ዑዝያ ድማ ብኢየሩሳሌም ኣብ ልዕሊ ደገ ማእዝንን ኣብ ልዕሊ ደገ ለሰን ኣብ ልዕሊ ማእዝንን ግንብታት ሰርሐ ኣጽንዖን ሓይሉ ረኣይዎ ናይ ሰብኣይ እዚ ሓንሳእ መሃንድስ ኸውን ሓንሳእ ንጉስ ኸውን ብምንታይ ብናይ እግዚአብሔር ብቕዓት ግንብታት እዩ ዝሰርሕ ዘሎ ሰብኣይ እዚ ሓንቲ ኣይኮነን ብዙሕ ግንብታት ብጣዕሚ ዘገርም ሰብኣይ እዩ ኣብ ቆላን ኣብ ጎልጎልን ድማ ብዙሓት ከብቲ ነበራኡ እሞ ሽሙ ዝና ኣለዎ ኣዝዩ ገኒኑ ኣሎ ሽሙ ብዘይልክዕ ድማ እዩ ገኒኑ ዘሎ ሽሙ ሃብታም ድማ እዩ እንታይ ነይሮኖ ብዙሓት ከብቲ ነበራኡ እሞ ኣብ በረኻ እውን ግንብታት ሰርሕ እዚ መፅሓፍ ቅዱስ ኣብ በረኻ ግንብታት ምስራሕ ማለት ኣዝይኻ ሃብታም ኢኻ ማለት እዩ በረኻ እንታይ ዝገልፅ በረኻ እንተይለኩም እንታይ ይሰኣለልኩም ኣለኹም ዶምሳይ ምድረ በዳ ሓቀ ከምስታት ኢኻ ትዝክር እዚ ግን ኣብኡ ኸይዱስ ግንብታት ሰሪሑ ብዙሕ ሓፅብታት ከዓ ኸውዓተ ሓፅብታት ፈታዊ ማሕረስ ድማ ነበሮም እሞ ኣብ ኣኽራንን ኣብ ፍርያም ጉርሁን ሓረስቶትን ዓየይቲ ኣታኽልቲ ወይንን ነበራኡ ዑዝያ ከዓ ንውግእ እተማህረ ሰራዊት ነበሮ ሕጂ ከዓ እንታይ ኢልና ኣለና ንጉስ እዩ መራሒነት ኣለዎ ሰብኣይ እዚ እንደገና ሓፅብታት መሃንድስ ትኢዱ ከዓ ወርቂ ዝኾነ ኢድ ዘለዎ ሕልፍ ኢሉ ከዓ ሕጂ ናብ ውትድርና ከዓ መፅዩ ውትድርና ከዓ ንውግእ እተማህረ ሰራዊት ነበርዎ ስልጠና ስልጡናት ዝኾኑ ዝሰልጠኑ ናይ ውግእ ነይሮም ንሱ ኸሚኤል እቲ ፀሓፍን መዓስያት ካብቶም ሓላቑ ንጉስ ዝፀሓፉ እውን ዝቆፀሩውን ጭፍራታት ተሰሪዖም ናብ ውግእ ይወፁ ነበሩ ብዘሎ ቁፅሪ እቶም ሓላቑ ማይ ቤት ኣቦታት ሓያላት ጀጋኑ 2600 ነበረ ኣብ ትሕቲ ኢዶም ድማ ንጉስ ንፀላእ ንምውጋእ ዝሕግዞ 3700 ሓያልን ጅግናን ዝኾኑ ሰራዊት ነበሮ ዑዝያ ከዓ ንብዘሎ እዚ ሰራዊት ዋላቱን ኩናትን
ቁራዕ ርእስታትን ድርዕታትን ቀስታትን ዝውንጨፈ እማንን ኣዳለወሉ ኣብ ኢየሩሳሌም ድማ ፍላጻታት ዓበይቲ እማንን ዝውርውሩሉ ብልሓተኛት ተገብረ መሳርያታት ኣብ ግንብታት ኣብ ማእዝናትን ዝኾና ነበረ ክሳዕ ዝብርትዕ ሕጂ እዚኣ ከዓ ምሳ ይበልዋ ክሳዕ ዝብርትዕ ብዘደንቕ ተረዲኡ ነበረ እሞ ስሙ ክሳዕ ርሑቕ ወፅሕ ስለ ዝተሓገዘ እዩ ከም ዝረኺቡ ኢሉና ትፀሓፋይ ስለ ብእግዚአብሔር ዝተሓገሰ እግዚአብሔር ስለ ዝሓገዞ ስሙ እንታይ ኮይኑ ካብ ርሑቕ ወፅዩ መጀመርያ ትፍትነና እታ ትዕቢት ትበሃል ካብዚኣ ትጅምር ቁፅሪ 16 ምስ ሰልጠነ ከዓ ኣቤት ስልጣን ዝሓዝ ስልጣን ክትሕዝ ከለኻ ናይ መጀመርያ ፈተና ትመፀካ ትዕቢት እያ ሰይጣን ክልተ ዓበይቲ ፈተናታት እዩ ዘምፀሎ ንሰባት ካልእ እውን ኣሎ ብዙሕ እዩ ውዲቱ ካብተን ክልተ ዓበይቲ ሓንቲ ትዕቢት እያ እንታይ ገብረካ ስልጣን ክትሕዝ ከለኻ እምቧ ስኻ ዳ ውድእ ከለ ስኻ ዶ ከመይ ዝበለ እኳ ኻ ንጉስ እኳ ኢኻ እንታ ክትገብር ምዚኣቶም ትፅጋዕ ኣለኻ ኖ ኩርዕ በል ደኣ ኩርዕ በል ስኻ ንጉስ ኢኻ ናይ ንጉስ ክዳን ግበር ናይ ንጉስ ነገር ግበር ትዛረብ ከለኻ ናይ ንጉስ ሽዑ ሓጢአተኛ ሰብ ክትፅግዖ ወይ ከዓ ገንዘብ የብሉን ድኻ ዝኾነ ዝተሸገረ ክትፅግዖ እንታይ ትገብር ክትሃድም ትጅምር ልብኻ እንታይ ገብር ክስቀል ትጅምር ጁባ ክትገፍሕ ትጅምር ገንዘብ ክትመልእ ትጅምር ንብረት ክመልእ ይጅምር ብዙሕ ነገራት ክመፀልካ ይጅምር እንታይ ትገብር ሽዑ ክትንዕቕ ትጅምር ሰባት እንታይ ክትፈላል ትጅምር ስታተስ ናቶም ሪኢኻ ክትፅግዖም ትጅምር ሰይጣን ከምዚ ገይሩ ፀዋተልካ ተኻለይቲ ድማ ዝብለካ ኣይ ስኻ ዘማሪ ድምፂ ዘይብልካ ስኢልካ ትብል በጃኻ ውረድ ካብኡ ኣገልግሎት ይብካ ከሎ ኣምላኽኩም ይብለካ ሰባኺ ትኾንካ ስኻ ኢሎሙኻ ከዓ ሰባኺ ስብከትካ ዘይቋፀር ከማን ትብሎ ከማን ዘይትፈልጥ ኣዚኻ ዘይናትካ ዝኾነ ልክዕ ምህበካ እሞ ኣነ ዳ ስኢለ ይኸሰካ ከምኡ ገይሩ ኣነ ዳ ስኢለ ኢልካ ትገድፎ እዚ ድማ ምስ ሰልጠነ ሕጂ ታሽግር መፅያ ስልጣኑ እንዳገፈሐት ምስ ከደት ልቢ እንዳተዓበየት ትኸይድ ኣእምሮኻ እንዳሓበጠ መፅዩ ኣእምሮኻ ሓብጥ ከሎ ሓደገኛ እዩ እዚ ምሕባጥ ክብለኩም ከሎ ምሕባጥ እዚ ሊተራል ቃል በቓል ከይትወስድዎ በቃ ፍልጠት ክመልእ ከሎ ይነፍሕ ይፍልጠት ድሓር ክንሪአ ኢና ልቡ ምስ ሰልጠነ ግና ልቡ ንጥፍኣቱ እንታይ ገበረሉ ተዓበየሉ ምክንያት እሳያ ናብቲ መቅደስ እግዚአብሔር ኣትዩ ኣብቲ መሰዊዕ ዕጣን ክዓጥን ኢሉ ንእግዚአብሔር ኣምላኽ በደሎ ሕጂ ኣነ ዘይገብሮ ነገር የለን ክብል ጀሚሩ በቃ ድላይ ክገብር ዝኽእል ኣብ ኢደ እዩ መን እዮም ኣብ ቤተ መቅደስ ሰኣቱ እወ እንታይ እዮም ነይሮም ሳቱ ዓዊልኩም ካህናት ጥራሕን ቤተ መቅደስ ሰኣቱ እዚ ኣብቲ ናይ ካህናት ስራሕ ክኣቱ ጀሚሩ ዘካርያስ እቲ ነቢይ ዘመኽሮ ዝነበረ ሞይቱ እዩ ምስ ሞተ ዘካርያስ ኣብ ምዕራፍ 24 ክትርእይዎ ትኽእሉ ኢኹም ዜና መዋዕል ካልኣይ ምስ ሞተ ዘመኽሮ ሰብ የለን ሕጂ ከም ድላይ ኢሉ ከም ድላይ ክገብር ጀሚሩ ኣብቲ ቤተ መቅደስ ኣምላኽ ክኣቱ ዘይግብኦ ክኣቱ ጀሚሩ ኣትዩ ከዓ ዝኸፍአ ከዓ ክዓጥን ጀሚሩ ሕጂ እቶም ካህናት ኣይፋልካን ክብልዎ ጀሚሮም ካብዚሲ ቦታኻ ኣይኮነን እሞ እልይበል እንታይ ኢልና ነርና ትሕትና ልክዕካ ምፍላጥ ማለት እዩ ሓቀይ ከማን ዲና ኢልና እወ ሕጂ ካህን ዓዛርያ ዝበሃል ካልእ ምስኡ 80 ተባዓት ካህናት እግዚአብሔር ሒዙ ደድሕሪኡ ኣተወ ንሳቶም ንንጉስ ዑዝያ ተቃወምዎ ከምዚ ኢሎም ከዓ ተዛረብዎ ዎ ዑዝያ ንእግዚአብሔር ዕጣን ምዕጣንሲ ናይቶም ክዓጥኑ ተቐደሱ ካህናት ደቂ ኣሮን እምበር ናትካ ኣይኮነን በዲልካ እዚ ከዓ ኣብ ቅድሚ እግዚአብሔር ኣምላኽ ኣይከኽብረካን እሞ ካብ ቤት መቅደስ ውፃእ እግዚአብሔር ክትዕበ ከለኻ መጀመርያ ስኢሉ ይቀፅዐካኒ እንታይ ዝገብረካ መልእኽቲ ልእኸልካ ግደፍ ትዕበለኻ
ما قدنا يتعبيت تأتوكل على حجي قدف تباهيلو السجن تاجر شعوزيا كوري إذا تقرني ناس كوري من سيلكا كوري سيلا فوكاسيا كوري سدس هيتبلا كان هذا نديدو كم سرعة بحرق أنسي نديدو يزبلوتنا يبرايس بقى بحرق أنس أزيد قطعه معناتنا كوري خمزي تصقع الكام مخراي قال خمز مخراي نبلوهم يكون تناديدو نتازعتنا لا تصنعها كأح يزوا نبرة نتوم كهنات خري الله أزيخ قطعهم كله أوشت إتا بيت إكزابير أبتقى مسوعتان أبكر متوم كهنات أبقم بارون تاي قبرت لم تسوت أطو لك كهنات عزاريان كلهم كهنات اندمات أمتو إنه أبقم بارون لم تسام نبرمو كاو تقالاتي فماوصوه إكزابير سلازقوصعو بعلون كالتي فوتسه نقص عوزيا دما كساع معلت موتو تاي نبرة لم تسام نبرة وصبوق جميرو بحما أزود نقص كبيت إكزابير توجدو سلز نبرة خا لم تسام كوينو أفليت بيت تقمت أبيت تعبيت نوردت تاي تقبرة تقدمه كابي نبي وريدو السبعي أفريت بيت تقمت اللمس أنت تباهيلو خاب سبي زقلل سب حبرة سب كركب زي كإلا وحدا بيت تعاسيو نبر كوينو مالتي ودو يوتام دما أبلعلي إتا بيت نقص نبره نهزب تهاجرون يفرد نبره حجي ودناي عزياخا تيوم مهنات سخنا قساي كلني قم حدرو ما يكلني نودو كيرومو تسترفنا عزيا نجر كا قدامايون دحرايون نبي إسياس ودا أموت صحيف والله عزيا دما مسبوتاتو دك أسام مسبوتاتون قبرو نسلم أم نبره يبلو نبرو مو أبتاني نجسات مقابر زلا مدرو قبرو أبكون دا أخا ودو يتام نجسه سلازة تعبيت كم زيادة قبرك تواردك أمالتي حجي كنسرح كلنا خل جزي قبر لنا خلو أنا يكون كون جيريو من يجيرو إكزابير يجيرو إزبيت كرسيان ذهبنا أي بعلنا سلز دلنا كوينا سلز فلتنا كوينا نبلت لنا ملس نبل حبت إكزابير تعبنا حبت يبلنا يواحد دا جنزبي ملي عنده بانك معاتي أزلا جنزب عند الله يتأمتوني رأيني انتقينا ملس نبل فرينون حاسمنا توت كفنا وردت جناية قواردك خلو إكزابير بتعم معه بتعم تنقعت اللي عملتي قال لك أيقونة النخل لنا تنع نبلتي تعبيت كوح تبلنا بحل نبرد كنا بزح كلنا سلطان كهلو النخلو أبوتا بزح كن كمت كلنا زير خبنا ياخذ ركب كلنا سبات كان تشبولنا خلو نادا خبزحلنا خلو بوتا خنكير كلنا سبات كخبرونا خلو سجيدهم كف قبلونا خلو أبتقدميت مرئيات نودات كن كلنا شعيات هتعبيد تقوح شعونا بزنا بركاي ونختم اللس أجمي إرترات تدخل حج هميم أكتم قبركم الدكان كيدكم تايم دلهم thank you يغني لي قدم بس مرا خلنا انتهي نيرو الدكان كيد كاسي thank you بتعمي مسكنك إكزابير قال يبلك عادي تبع الدكان يبلكم نيرو أنت أقدفوا نقلت أفو خيدكم تولترو كم بلكم نيرو سخاخكم متحسب أنا خم حسب نيرو بإرترا فتيمو بحسابات يوم ما تيجي نساي فلتني التساب كم خبلن دون أيتسبني نير حجيت تدخلوا كن أبيت نجارات نوصو بإرترا خيرنا أبيت كم زدو كم تدو زغودي لدو زخوين دو كم زخوين قدم مرعى كبر كله خمي يعني رات مرعى قلتوا عليهم منال فلتا زنكاب قبل يزمتا أربعة حتين دم نيرن عنكوف زبلا بأربعة وجن جيركا داس جيركا حتحلف حكي قوم ديني راحكي أو مش أو مايكا تان رخبات فولت وايخم كل نجار تفولت يا خامتش قد أجو يبلك كم زنات كا مالسي كم زي كله نجار سلزير أخا أو يخون خالي ويأمر خاتي تسولو نجار خون خالي تحت قبل تقبلو تصور حجيجن تعبيد كأس إلى تاتو
سبات تخت كبر تجمر كريتسايز كريتيك كون خوف تبل كلا أو أزي مريت تعربك يزيد حلف نأملاخ كم زمر وزمرتي نأملاخ كي مسكن كايو تاخون بقرومهم نقرومهم كا زمن كاودا تعبيد كلا لا يكونت توردك يا مالتي الرأي تقال يا ابنة نريو دما نقص نابوكدنصر نقص نابوكدنصر سلت فلتو بزح تاريخو أي خيدني أمعرف 4 قصر 30 مسكركم حدا عبيد تعبيو سارينا نترى سالساي رابعي كن كيدينا جزي خيكرنا تساعد تعالي هذا خبوت الرأي نقص نابوكدنصر تنبي دانيال معرف 4 قصر 30 تنبي دانيال معرف 4 قصر 30 الرأي اتنقص كا زيا اتان خبر قرماين نبيت منقستن كتكوني له اسكسك بالوازيا بحيلي سلطاني زهانت كوا عباي بابيلون دو ايكونتن يلو تزاربه أبيت داي غيرو እግዚአብሔር ንባቢሎን መንግስት ዘይኮነስ ንሙሉ ዓለም ክገዝእሲ አቢዱ ሂቦ ሕጂ ድማ ትዕቢት መጽያ እንታይ ትብል እዝኮ ኣነ ገይረዮ እዝኮ ኣነ ሰሪሕዮ እዝኮ ባቢሎን እኮ ኣነ ሃኒጽያ ክብል ጀሚሩ መን ግን ገይሩሉ እግዚአብሔር ይቦታ ደይቡ ተሓርት ፈልጥወኹም ከም እንስሳ ኮይኑ ንጉስ ናቡከደነፆር ኣዝያ ደስ ትብለኒ ግን ተመሊሱ ብንስሓ ተመሊሱ ንኣምላኹ ድማ ዕቤት ናይ ኣምላኽ ክዛረብ ከሎ ትርእይዎ መወዳእታ ዘመኑ ማለት እዩ እቲ ሳልሳይ ንሪኦ ንጉስ ሕዝቅያስ እዩ ንጉስ ሕዝቅያስ ድማ በደል ገይሩስ ድሓር ሽግር መሰጋጠሞ ተመሊሱ ተዓቢ ነይሩ ተመሊሱ ማለት እዩ ሳልሳይ ንሪኦም ግን ሐዋርያት እዮም ወንጌል ማርቆስ ምዕራፍ 10 ቁጥር 35 ወንጌል ማርቆስ ምዕራፍ 10 ቁጥር 35 ወንጌል ማርቆስ ምዕራፍ 10 ቁጥር 35 ታርእስታ እንታይ ትብላልና መስለኩም ድሌት ደቂ ዘብዴዎስ አላውፂኹማ ራይኩም ኣለኹም ኣራይ ያዕቆብን ዮሐንስን ደቂ ዘብዴዎስን ናብኡ ቀሪቦም ናብ ኢየሱስ ቀሪቦም ማለት እዩ መምህር ዝለመናካ ክትገብረልና ንደሊ ኣሎና አቤት ድፍረት ንጎይታ ሰራዊት ንንጉስ ነገስታት መጽያኻሲ ትእዛዝ መሃብ ኣብ ዘመን ብዙሕ ርኢ ኣለኹ ከምዚ ብጣዕሚ ዝሓዝን ኣብ ገለገለ ሪኦ ኣለኹ እዚ ንእግዚአብሔር ጠምዚዝና ኢዱስ ብሓይሊ ከነግብሮ ንፅዕር بحيلي بك نحن عززت السوتاي تعزازاي مني عزازي زبلك هات قبر امبر زبلك يكون زقبرلك زدليك يزبك امبر تدليو سقات تدليو كله يبكاني تدليو تهيبنا مو علم مدفعنا أبيت علم مدفعنا يعني دليو تزبنا مالتي ناتو لبسب حماق سلز حسب كل تعبيد كان من تاي زوت يلو له وانجيل ماركوس معرف شو عته وتر 23 كاب لبي ببقسيو لبيو تحرقنا بقالي الرأي مالتي حج زياتو زلينا نقرسي تبنى حج كالا عند زلينا زحتتنا كتبنى يلوم يسوس حيوايو يسوس تعمي كمت نحنا ندليو هيكون نزمل سنتايلو نسوقا انتاي كغبرولكم تدلي اللهم بلو تايلو تاي كغبرولكم تدلي اللهم بلو لبوم زي فلت ايكونن دحر نساتهم دما ابت خبرخا ابيت يا كل غزيات غرمني تحده بمنتاي ابي مانكا حدا اب صغامكا انتاي كنغبر كنقمت حبنا بلو جوسيفس تبعلنا ايهود تاريخ يمانن صغامن فللي كم زلهو صيفلنا له
የማናይ መቕማጥ ካብቲ ጸጋማይ ኣዝዩ ከም ዝበልጽ ይሕፍልና ኣሎ መጽሓፍ ቅዱስ የማን ክብሎ ከሎም መጽሓፍ ቅዱስ ባዕሉ ድማ ናይ ምንታይ ዝገልጽ የማን እንታይ ኢሉ እግዚአብሔር ናይ ስልጣን ናይ ክብሪ ቦታ እዩ ማለት እዩ ብጸጋሙን ናይ ክብሪ ብጸጋም ናይ እግዚአብሔር ኮፍቴልካ እሞ ማዕረ ኣምላኽ ኮንካ ኣለኻ ማለት እዩ ከምኡ እዮም ኢሎም ሕጂ ኢየሱስ እንታይ ኢልዎም መልሲ ክምልሰሎም ከሎ ትዕቢት ረኣዩ ትዕቢት እንታይ እዩ እዞም ሐዋርያት እዚኣቶም ክንደይ ኣለና 12 ዮሐንስን ያዕቆብን ግን ንሕና ካብኣቶም ንበልጽ እንታይ ኢለኩም ነይረ ትሕትና እንታይ እዩ ሓውኻ ካባኻ ይበልጽ ምዃኑ ውሽጥኻ ምእማን እዚኦም ግን ንሕና ንበልጽ የማንን ጸጋምን ተገይሩና በሊጾም ኣለዉ ማለት እዩ እንታይ ኢልዎም ንሳቶም ድማ ኣብቲ ክብርኻ ሓዴና ኣብቲ ካልእ ክፍሊ እንታይና ማቴዎስ እንታይ ዝብለና ኣዲኦም ከይተረፈ የምሊኾም ንሕቶ ማለት እዩ ኢየሱስ ግና ትልምንዎ ኣይትፈልጡን ኢኹም ተኣነ ዝሰትያ ጽዋዕ ክሰትዩ ተኣነ ዝጥመቓ ጥምቀት እውን ክትጥመቑኸ ይከኣለኩም ዲበሎም ንሳቶም ከዓ ይከኣለና እዩ በልዎ ሓደ ግዜ እኮ ንደልዮ እውን ኣይንፈልጥን ኢና ባዕልኻ እኳ ኣብ ሽግር ተኣቱ ሓደ ግዜ ኢየሱስ ክርስቶስ ተኣነ ጽዋዕ ድሰትያ ክብሎም ከሎ እንታይ ማለት እዩ እንታይ ማለት እዩ ሞት ማለት እዩ በቃ ሞት ኢኹም እዩ ዝብሎም ዘሎ ሶም ከ ይከኣለና እዩ እንታይ ጥራሕ እዩ ዝረአዮም ዘሎ ቦታ ፖዚሽን ኣብ የማንን ጸጋምን ኣብቲ ክብሪ ናይ ኢየሱስ ክርስቶስ ክቕመጡ ድሓር እንታይ ኢልዎም ድሓር ኢየሱስ ኣብ የማነይ ኣብ ጸጋመይ ምቕማጥ ግና ነቶም ተዳለውሎም እምበር ኣነ ኣይኮንኩን ዝህቦ በሎም እቶም 10 ሰምዕዮም ዘሎ ሕጂ ጽን ኢሎም ወይለ ዮሐንስ ኣብ ቦታ ወሲዳታ ወይለ ያዕቆብ እዛ ቦታ ትወስዳላ እዛ ቦታ ዳኣ ትኸይድ እንድያ ዘላ ትሕቶኦም ካ ክንደይ ይደፍር ራእዮ እቶም 10 ሰሚዖም ብያዕቆብን ዮሐንስን እንታይ ገበሩ ክናደዱ ጀመሩ ሓሪቆም ቦታ እንድያ ትኸይድ ዘላ ኢየሱስ ድማ ናው ፀዊዑ በሎም ንህዛብ እቶም ከም ሸየምቶም ዝቁፀሩ ከም ዝገዝእዎም እቶም ዓበይቶም እውን ከም ዝመልክዎም ትፈልጡ ኢኹም ኣባኻትኩም ግና ኣብ ማእከልኩም ግን እዛ ኣይረአ ኣሕዛብ ኩሉ ግዜ ደረጃ ራንክ ኣለዎ ውትድርና እንተኸይድካ ዝለዓለ መን እዩ ዘሎ ቦታ ኣብ ውትድርና ኣጀኹም ዝለዓለ ናይ ውትድርና ቦታ መን እዩ ዘሎ ሴክሬታሪ ኦፍ ዲፈንስ ገዲብና ብድሕሪኡ ኣብ በላጫ ጀነራል ዝለዓለ ሕጂ ናይ ጀነራል ኢኻ ኩልኻ ተኸቲልካ ክትከይድ ዘለካ ማለት እዩ ሕጂ ከምኡ ኣለዎ ኣብ ኣሕዛብ ኢልዎም ራንክ ኣሎ ደረጃ ኣሎ ኣባኻትኩም ግን ራንክ ድበሃል ኣይሃሉ እዩ ዝብሎም ዘሎ ኣባኻትኩም ግና ከምዚ ኣይኮነን እቲ ዓብይ ክኸውን ዝደሊ ግዙእኩም ደኣ ይኹን ኣቤት እዚኣተን ንኽእላ ኣቤት እዚኣተን ንኽእላ እንደይ መኸበርና ኣጸቢቑ እግዚኣብሔር እዩ ዝኸብረካ እቲ ዓብይ ክኸውን ዝደሊ ሰብ እናንታ ክኸውን እዩ ዝመጣጠር ክዓቢ ክልዕል ዝበለፅኩ ክብል ክወዳደር ኣነ እኮ ከምዚ ትእከለ ከምዚ ኣለዎ እንዳበለ ክወዳደር እዩ ዝነብር እሱ ግን እንታይ ኢልዎ ውድድር ኣቋርፆ እሞ እንታይ ኢልዎ ኣባኻትኩም እቲ ሓደ ዓብይስ እንታይ ይኹን ግዝኡኩም ይኹን ካባኻትኩም 44 ብልዋ እዚኣ ምርኡይ ክኸውን ዝደሊ ከዓ ንሱ ባርያ ኩሉ ይኹን ዓለም እንታይ ኣትመረና ምርኡያት ክንከውን ዝለዓልና ክንከውን ዝበለፅና ክንከውን እንታይ ማለት እዩ ካብ ካልኦት ዝበለፅና ኮይንና ክንርአ ብምንታይ መንፈሳዊ ኮንኩን ኢለ መንፈሳዊ ደ ኢለ ኣይኮነን ብምንታይ ዳ በቲ ምድራዊ ትሕዝቶ እዚኣ ዓለም ትመረና ሕጂ ኣብቲ ዓለም ዝበሃል እስኻትኩም በበይንኩም ንስኻትኩም ናይ ኣምላኽ ኢኹም ኣብ ዓለም ዝግበር ግን ካልእ ኢልዎም ድሓር ወዲ ሰብ ድማ ከገልግል ሂወቱ እውን በጃ ብዙሓት ክህብ እምበር ከገልግል ወይሉ ኣይመፅን ኢልዎ ስለዚ ትዕቢት ትፈታተነካ እያ ማለት እዩ ኣራይ ናይ መወዳእታ ኢልና ክንወዲ ኢና ራብዓይ ንሪኦ ኢየሱስ ክርስቶስ እዩ ኢየሱስ ክርስቶስ ትሕትና ዝመሃረና ክፍሊ መብዛሕትና ንፈልጣ ኢና ፊልጵ ምዕራፍ 2 ንኺድ ፊልጵ ምዕራፍ 2 እዚኣ ኢልና ክንወዲ ኢና ምናልባት መዘምራን ግዜ ተሎ ድማ ናይ ሳሙኤል እግዚኣብሔር ዓብይ ኢኻ ትብል ተዳለውላ ፈልጦ ኢኹም ሓደ
እግዚአብሔር አምላክ አቀ አራይ እጂ ፊልጵ ምዕራፍ 2 አውሽጤ መጽያ አራይ ፊልጵ ምዕራፍ 2 ሕጂ ናይ ትሕትና ትርጉም ይህበናይ እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋፅን እንተሎ بحنت حساب مخانكم بحنت نفس خوينكم حدا محسابكم حقوس يملو وصر سلست ناي تحتنا ديفينيشن ويك الترجم هيبنا حنت كون رئيسيت عمل بمبال ويس نوداسي خنتو اي تجبروا مسبله بتحتنا جنا اجي تحتنا ترجم هيبنا اتحدا نتحدا كابرؤسو ابليصو يرايو ترابعيت دما عليه ديفينيشنا نفس وقف نبص ايو دما انبر نفس وقف نرؤسو زحشو ايتأمت يلنا تحرنا كريستوس الرئينا اتعب كريستوس يسوس نبر حساب بخاتكم يهلهم يسوس كريستوس بملك املاخ كنسو نتمعر املاخ مخانوخن من زعير ايون معر املاخ كلوس كم معر املاخ كوينو اير ايون يزبلنا زلو ملك عباريا وسيدو رؤسو أحسره سبون مسألة بنبروتو كم سب كوينو ترخبه زيا ناي تحتنا موديل ناي تحتنا انت زيا سألي كسع كم زخن تحتي زد اللي زيابير مالتي اوكي كابزن تاين مهر مودات عملختي مالتي كابزن مهر تحتنا تعبيت مجمريا زفشن فنا زلو حجي فلتاتيو فلتات بتعم حدا جناي فلتات انت زي تتنكي قالوا تايغبرنا قدام كورنثوس معرف شو من توصر حدا تايلنا فلتات انت يقبر ينفح كاي فلتات كتدلب مش جمركا مجمريا تفرها خيت قلق الله بهوت كان انت تعبيت معناته تنفح شعو زي تفلط نجر ندا فلت كاسلت خيت انت هون كات خيت نبك ان خالوت ندانا عك هات خيت أبتنا غريخاويان تنتاو تاريخهم سي اتا قالتياس بتعم يوم تسالوا تحتنا مالت اب غريخاويان تنتاوي غريخ ايفوتوونيم دخوم نعوق زخنه تحتنا زدليهم زبل اي تحتنا إلياد دبال مصحف زنبابكم دلهم اي بعل هومر زنبره غريخاويان ترى انبيبكم قدم ليتريتشر وي سنا صحف انتايم دس بلوم سو هيرو جغنا زخنه سعاري عشنافي كاب قالوت زبلص لعل زبله صبلل زبله كوم يزرايو تحت انت خوينكا دخوم نعوق دخا شغور مسكين زبالو خاص لزغونه بفصوم ايفوتونيو ولا بتناي رومان ليتريتشر تغيدكم ناي تنتاو قومي حدا عينتي نيرو حجي እግዚአብሔር ግን ቅብለና خلو نتحتات تايغبري لنا صقا هيبو نتحتات تايغبروم يلعلوم نتحتات تايغبروم اب كبز بولو وتايتوم نتحتات تايغبروم اب እግዚአብሔር ዝድገፉ ስለዝኾኑ ንእግዚአብሔር ስለዘበሉ መጽሐፍ ቅዱስ ከዛለም ኩሉ መዝሙር ዳዊት ስታይልና አለው ነፍሴ በእግዚአብሔር ትሕበን ትሑታት ከአነዝሪኦም ሲ እንታይ ገበሩ ይሕጎሱ ይልና በእግዚአብሔር ክትሕበን ነፍሲኦም ዝደሊ ትሑታት ማለት ብርእሶም ዘይኮነስ በእግዚአብሔር ትሕብኖ እግዚአብሔር ይዝሕብኖም ንዖም ማለት ስለዚህ መጀመሪያ ንሽገረላ ንሕና ኣብ ህይወትና ብዝምዕራባዊ ዓለም ይኹን ነው ላብ ካልእ ፍልጠት فلتت ولا تيولوجيكال فلتت كون خلي سنة ملكوت فلتتون كون خلي سنة ملكوت بيت مرتنا تصبو صوع لنا تصبو أرمايست نفلت تصبو غريق نفلت تصبو إبرايست نفلت تصبو مع زخونة تيولوجيكال زخونة جارجنس مع زخونة نجار نفلت نسفلتنا جن نا أملاخ كنفره عبي مخانو أملاخ رئينا كنفره لكاك زابير أي مرمرني لكاك زابير عبي الناس تاكن جبريز دلك زابير كنسجد فقميلنا كنسجد يزيد اللمبر كنفح يدلني كنملئ ولا نايت مرت عالم تخيلكم ناي مجرشا نايت مرت عالم زي توصل اب እግዚአብሔር እንታይኹ ትርጉም ዘይብልናይና እዚ ስለዘስተውዓሉ አብርሃም ታይሎሲ አነ ሓሙኽስትን ሓሙኽሽቴ ሓመድኔ ኣብ ቅድሚኻ ኢዮብ ዝመሰስተው ዓለም ታይሉ ኣብ ቅድሚ እግዚአብሔር ደፊረ ክዛረብ زارة بايكل نيرة إيوب معرف 40 كلتان تغيركم زي فترة معرف 10 شو منطقة أبراهام إذا خبلوا زخالون تهم كبروس لزرعي حجينا عنا زلينا زلو تزفانو مرعي مالتي
مجمريا ناب تحتنا زوستكا زفان እግዚአብሔር كتري خلخ زفان እግዚአብሔር كتري خلخ امبر نبرت سلاز بز حلك يكون خلا اذا شجرنا دما ገንዘብን ንብረትን ገንዘብን ንብረትን ተዘይተ ጠንቂውና አለኻ በጣም حدገኛ ገንዘብ ሕማቅ ይኮንኩን ኢለ ፍቅር ገንዘብ ግን ሕማቅ ይሐከ ከነምልኹ ከለና ንፍቅ ንገንዘብ ነጋዳይ ትኾንካ ብ10 ዕፅፍ ንሰብ ክትዕምፅ ከለኻ 10 ዕፅፍ ጌርካ ሰብ ክትዕምፅን ክትገፍዕን ከለኻ ምክንያቱ ኣትራፍቅ ክትኮን ኢኻ ትደሊ ናፈለጥካ ከለኻ ዝያዳ ፅብቕት እንዲኻ ኣይረኣኻያ እንዲኻ ኣይፅብቕት እንዲኻ ሕማቕ ግን ከምዛ ሓንቲ ወይ ዝበልኩ ኩርዓት تا سكلي خوف هيتبل قدف سودا أنتايل كايخا كرعات أنتايل ناس يمنا لنا كرع بل ها اللي في حليفه وبحضر كيمس أقوم من هذا كرع زبالة سوا أيد عمرتي ها كرع زبالة ما يستطيع سكي تحت زبالة زي تبل سكي تحت زبالة زي تبل زابير زل علون تحت زبالة يمر نخرع زبالة مو يواردوي كنكمو عينت كالتشر عطرينا أنتينا يا بعلنا مالتي تراب عين نمودة تانكا عزيز الشجر النازلون تأيتد عيلنا اتي እግዚአብሔር ዝብለና ቃሉ ትዙፋን እግዚአብሔር አጽብቅና ዘይመራይን ርእስና ምንዳይ ክንድ እግዚአብሔር ዙፋን ርእሲ ሰባት ተቀና ዘለው ንጥምት ሕጂ ኸነምልኽ ከለና ንጎንኻ ክትጥምት ተጀሚርካ ኣየምልኽካን ኣይሰገድካን እንታይ خمس ምንታይ ክትፈስስ ዘለካ ኣብዚ ማሕበር ዝምስ መጽኻስ ምን ይኽትረኽቦ ኢልካ መጽኻ ነመን ምሳይ በሉ ጆም ንእግዚአብሔር ጎንኻ ዘሎ በዚ ይሕለፍ በቲ ይኺድ በዚ ይምፃ ትኽኢልካ ናብ እግዚአብሔር እቶ ናብቲ መቕደሱ እቶ ዙፋን እግዚአብሔር ጠምት እዚኣ ኢልና ክንወዲእና ግዜ እኳ ሲደልኩም ኣለኹ ራእይ ዮሃንስ ምዕራፍ 7 ራእይ ዮሃንስ ምዕራፍ 7 አንቢብና ብዙሕ ዓይነት ትንተናኒና አንቢብና ክንወዲእና ራእይ ዮሃንስ ምዕራፍ 7 ዘገርም ዝኾነ ኣምልኾ እዮም ገይሮም ካብ ኩሉ ዓሌት ዝተኣከበ ህዝቢ ኢሉና ኣሎ እዚ ሓድሽ ትርጉም ስለ ዝኾነት በቲ ናይ ቀደም ትርጉም ገብራ ማለት እዩ ራእይ ዮሃንስ ምዕራፍ 7 ቁጥር 9 ድሕሪ እዚ ድማ ርኢኹ እነሆ ካብ ኩሎም ኣሕዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ ሓደ እኳ ቆፅሮም ዘይክእል ብዙሓት ሰባት ጻዕዳ ክዳውንቲ ተኸዲኖም ጨነፍር ስየ በእዳዎም ሒዞም ኣብ ቅድሚ ዙፋንን ኣብ ቅድሚ ገንሸልን ደው ኢሎም ርኢኹሞ ምድሓን ናይቲ ኣብ ዙፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ ኣቤት ኣብ ሰማይ ምስከድና ቀስ ኢልካ ምዝማር የለን ዓው ኢልካ ኢኻ ትዝምር ማለት እዩ ሽዑ ምናልባት ይገጥመና ክኾን እዩ እዝኒ ካልእ ስለ ዝቕየረና ማለት እዩ እቶም መላእኽቲ እውን ኩላቶም ኣብ ዙርያ ዙፋንን እቶም ሽማግለታትን እቶም 4 እንስሳን ቆሙ ኣብ ቅድሚ ዙፋን ፍግም ኢሎም ከዓ ኣሜን ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለዓለመ ዓለም ንኣምላኽና ይኹን ኣሜን እናበሉ ንኣምላኽ ሰገዱ ካብቶም ሽማግለታት ሓደ ድማ እዞም ጻዕዳ ክዳውንቲ ተኸድኑ ስንታወት እዮም ካበይ ከም መፁ ኢሉ መለሰለይ ኣነ እውን ጎይታይ ንስኻ ትፈልጥ በልክዎ ንሱ ከዓ እዚኣቶም ካብታ ብርቱዕ ፀበባ ዝመፁ እዮም ንክዳውንቶም ከዓ ብደም ትገንሸል ሓፂቦም ኣጻዕደው ስለዚ ኣብ ቅድሚ ዙፋን ኣምላኽ እዮም ኣብታ መቕደሱ እውን ለይትን መዓልትን የገልግልዎ ኣለዉ እቲ ኣብቲ ዙፋን ተቐሚጡ ዘሎ ከዓ ንድንኳኑ ኣብ ልዕሊኦም ክተኽሎ እዩ እቲ ኣብ ማእከል ዙፋን ዘሎ ገንሸል ስለ ዝጓስዮም ናብ ዔላታት ማይ ህይወት ከዓ ስለ ዝመርሖም ኣምላኽ እውን ካብ ዒንቶም ንብዓት ዘበለ ክደርሰሎም እዩ እሞ ደጊምሲ ኣይክጠምዩን ኣይክፀምኡን እዮም ፀሓይን ሃሩሩን ድማ ከቶ ኣይክረኽቡንን እዩ በለኒ እግዚአብሔር ይባረክ እግዚአብሔር ይባረኩም ተባረኹ ሰዓት መዘምራን ተዳኺሎም ሕፅራ ቢሎም ማለት እዩ እግዚአብሔር ኣምላኽ ዓቢኻ ናይ ሳሙኤል ኣብ ውሽጢ መፅያ ኣብ ውሽጥኩም ዘለኻ ትገብሩ ትኽእሉ እዮም
حوزر كل زلنا يوم እግዚአብሔር ክብር ሃሌሉያ እግዚአብሔር ስለ ቃሉ ይመስገን አሜን ተዛረበና ጎይታ ሽሙ ይባረክ ጻፍ ክርስቶስ ነበረ ሐሳባና ወንድማ መንፈስ ቅዱስ ይርዳና እግዚአብሔር አብዩ እሱ ዘይተመርማሪ ሃሌሉያ እግዚአብሔር አምላክ አቢኻ እግዚአብሔር አምላክ አቢ እግዚአብሔር አምላክ አቢኻ እግዚአብሔር አምላክ አቢ እግዚአብሔር አምላክ እግዚአብሔር አምላክ አቢ እግዚአብሔር አምላክ አቢኻ እግዚአብሔር አምላክ አቢ ካብ ሕቶይ ተዓቢኻ ሕንቅል ሕንቅሊተይ ካብ ኩሉ ኩነታት كل تعبي كاب حتوي تعبي هكل هكلتي كاب كل كنتاتي كاب كل تعبي እግዚአብሔር አምላክ አቢኻ እግዚአብሔር አምላክ توي تعبي هكل هكلتي كاب كله كنتاتي كاب كله تعبي مونكو أمالختي يلت مسلكا قويتا قويتوتيها يلت مسلكا كبر كيبلكوها
እግዚአብሔር አቢኻ አምላኸይ ኢየሱሰይ አቢኻ ንስኻ እግዚአብሔር አቢኻ አምላኸይ አቢኻ ንጉሰይ አቢኻ ኢየሱስ እግዚአብሔር አቢኻ አምላኸይ አቢኻ ኢየሱሰይ አቢኻ ንስኻ አቢኻ እግዚአብሔር አቢኻ እግዚአብሔር አቢኻ እግዚአብሔር አቢኻ እግዚአብሔር ተወሰነ ሰከንድ ነዝሎ መዓልቲ እግዚአብሔር ተዛረበና ትዕቢትን ትሕትናን እንደሓሰብና ምናልባት ትዕቢት ገዚእና ኸይህሉ ፍልጠትና ይኸውን ይኽእል ብዘለና ንብረት እውን ክኸውን ይኽእል ወይ ድማ ብዓልየትና ብተፈላለየ መንገዲ ተዓበናዮ እስኪ እግዚአብሔር ምሕረት ክገብረልና እስኪ ነፍስና እንዳጠመትና እግዚአብሔር ካብዚ ኸምዚ ኣውፃኒ ንበሎ ትሕትና ድማ ገመዓልቲ ለቢስና ክንወፅእ ኣሕዋት እግዚአብሔር ክረዳእና ትሕት ብዝበልና መጠን ኣብ ቅድሚ ኣምላኽ ኣብ ቅድሚ ሰማያትን እግዚአብሔር ይኽብረና ስለ ዝኾነ ትሕትና ለቢስና ክንወፅእ ከምቲ ንክርስቶስ ልበስዎ ዝበልና ትሕትና እውን ክንለብስ እግዚአብሔር ኣቦየ ትሕትና ልብሰኒ ኣብ ስርሐይ ድዩ ኣብ ቤተይ ኣብ ዝተፈላለዩ ቦታ እግዚአብሔር ብትሕትና ክመላለስ እግዚአብሔር ርዳእኒ ንበሎ ሰባት ብትሕትናና ንክርስቶስ ክርእይዎ ብምዕጋስና ትሕት ብምባልናስ እግዚአብሔር ክኸብር ኣሕዋተይ ጠምተኒ ንበሎ እዚኣ ኣለሃኒ ኣልዕለለይ ንበሎ ንእግዚአብሔር ተባረኽ ኢየሱስ ነዝተባህለና ክንነብረሉ እግዚአብሔር ርዳእና እግዚአብሔር ኣቦ ለማዓልቲ ንፍወሰላ መዓልቲ ትኾን መንፈሳዊ ፈውሲ ንረኽበላ መዓልቲ ትኾን እግዚአብሔር ተዓበናያ ኩሉ ምሕረት ግበረልና ብትሕትና ክንመላለስ ግን እግዚአብሔር ርዳእና እቲ ኣብ ክርስቶስ ዝነበረ ሓሳብ ኩሉ ኣባኻትኩም ይሃሉ ተባሂሉ ከም ተጻሕፈ ብክርስቶስ ኢየሱስ ርዳእና ኣሜን ኩላህና እዳውና ክነልዕል ኢና በረኸት ኣምላኽ ክንወስድ ሃሌሉያ እግዚአብሔር ይባርክኩምን ይሓልኹምን እግዚአብሔር ገጹ የብርሃልኩም ጸጉኡ ድማ ይሃብኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እዚ በረኸሲ ብዝም ኣቦን ወድን መንፈስ ቅዱስን ኣብ ልዕልኹም የንብሩ ኣለኹ ብሰላም ኪዱ ጎይታ ይባርክኩም ኣሜን